በሉ። ቅድሚ ምፍላይና ኣነ ሓደራ ክብሎ ዝደሊ ነገር ኣሎ። እንታይ እሱ? ጽቡቕ። እቶም ኣብ መግቢ ተሃሲና ዘለኹም ስቤዛ ኣይተውሕዱ። ብፍላይ ከኣ ዳኒ ንዓኻ እያ ዛለበዋ። ኣታ ስቕ እስከ በል። ባእ። ምሩር ሽም ሂብኒ እምበር ኣንታ ሰናይ ዓርከይ። ኣነሲ ልዕሊ እዛ ጀምዓ ድዕምኾ። ድዕምኾ። ደይ ንስኻ ኢኻ ናብራና ከቢድካያ። ንስኻን ተን ከብቲ ናይ ኣቦይ መረስዕ እንታይ ዶ ደፍሊ ኣለኩም? ኣታ ስቕ እስከ በል። ወዲ እዛ ዒባ፣ ዒባ፣ ዒባ። ዳኒ ቀስ ባበ ምዃንን ምምሳልን እኮ ክልተ ዝተፈላለየ ነገር እዩ። ደሓር ከኣ እንታይ ዶ የፍልለካ እዩ ካበ? ዳቦይ መረስዕ ከብቲ ፍሩስካ በልዓ። ንስኻ ኸኣ ቀዳም ሰንበትን ደምጽናዮ ኮረንሸዋ ኮሸም ዶ ተብሎ ኣለኻ? ኣታ ጭፍሉቕ በዚ ገይረስ ከይውልዐካ ኣነ ፍሩስካ ዝበልዕ ከብቲ እየ ማለት ድዩ? መን ከምኡ ኢልካ? ሰብ እኮ ሰብ ኢኻ። ግን ሸውሃትካ ኣይተግፍሕ ንብለካ ኣለና። ስቕ እንደ በል። ላ፣ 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 ግደፎ፣ ዳ፣ ላ፣ ግደፎ፣ እባ። ኣታ ኣነስ እንዳናፈቕኩኹም መጽእ ኣለኹ። እዘን ቀዳመ ሰንበት እንዳጸላእኹወን መጽእ ኣለኹ። ኣይ፣ ኣነሲ ካባኹምን ካብተን ደገል ጨንዋ ከብቲ በይመረስዕን ስለ ዝፈልየኒ ደስ፣ ደስ እየን ዝብላኒ ዘን እስኻ ደኣ እሞ ወላ ምሰን ክድቅስ ዘይትጸልእ። ኣታ ከመይ ዝበልዎ እዩ እዚ ጠረው? ሓቁ እንድዩ ደኣ ፍቕሪ ምዃንካ ኣበየካ። ክንዲ ጥዑም ዘረባ ዝዘረብሲ ዒደር ዝኾነ ዘረባ። ግደፍ። እስኻ ደኣ እሞ ወላ ምሰን ክድቅስ ዘይትጸልእ። ግደፍ። እንታይ ክትገብሮ? ኣታ ግደፉና እንዶ። ግደፉና ሕጂ እንድያ እሞ ገገዛና ንኺድ። ያ ጀምዓ፣ ሰላም ኣራኽበና። ግን እዛ ሓደራ ዝበልኩኹም ኣይትረስዕዋ። ምኽንያቱ ኣብ መጽናዕትን ኣብ ምሕላብን ዝጠፍእ ጸዓት በበይንና ንብለኩም ኣለና። በቃ እሞ፣ ከምኣ እንዶ ንበሎም ንገዛና። እንታይ ክንብሎም? ንሕናሲ ኣብ መጽናዕትን ትምህርትን የለናን። ኣብ ዒባ ምእራይን ኣብ ምሕላብን ስለ ዘላስ ወስኹልና ኣብዝሑልና ንበሎ። ጽቡቕ፣ እሞ ደሓን እዛ ቀዳመ ሰንበትን ንስኻ እሞ ከምኡ በሎም፣ ኣብታ ትመጽእ ደላ ኸኣ ኣነ፣ ብድሕሪኡ ዳኒ፣ ብድሕሪኡ ሚኪ። ዓሻ ቀትለይ። ኪድ ያኽ፣ ዓሻ። ንዓናይ ሚኪ ዓርከይ ዘሰኢሉ በጃኻ ዳኒተይ። እሞ። ኣብሽር እስከ በል። ኣታ እስከ በሉ። ኣይ፣ እዚኣ ተቦቂሳ። ትርእይዋ ኣለኹም፣ ምስ መን ትኽልይኒ ኣለኹም? ንዓና ያታ፣ ግተ። ክብሮም ወደይ ትጠምዩ ኣለኹም ዲኹም? ኣብዚሐዮ ምሽ? ኣይፋሉ። እንታይ ደኣ ኸ ጸመልያ መሲልካ? ይብርትዓኩም ኣሎ ድዩ ዝምህሮ? ደሓን እዩ። ዓቕሚ ነብስና እዩ። ደሓን ዝወደይ፣ ቀሪብካ ኢኻ። ሕጂ ትምህርቲ ምህር ኣቢልካ ኣብ ዝብጻሕ ምስ በጻሕካ፣ ሽዑ ክትሕግዘኒ ኢኻ። ምህሮኻ ጥራሕ ኣይትስነፍ። ኣይትሕመቕ ዝወደይ። እሞ ሽሮ ዶ ክገልፈልኪ? ኣይፋሉ። ኣውሒደልካ እኮ እንዳበልኩ፣ ቁሩብ ዘጠራቐምክወን ገንዘብ ኣለዋኒ እንዶ፣ ለንቀነ ከጥሕኒ። ደሓን ክበር ወደይ፣ ውሰዶ ደኣ። ርቕ ንብል። ትምህርትኻ ክሰተልካ ዝወደይ። ልዕሊ ኩሎም ሕደር ዝወደይ ብሩኽ። ውፉር ደሓን ተመለስ። ኣሜን። ኪድ በል ክበረይ። ሰላም ቀኒ ይበል። ሕራይ ዝወደይ። ከይድ በል፣ ውፉር ደሓን ተመለስ ዝወደይ። ከይዱ። ከይዱ ወደይ። ማማ። ዳኒ ወደይ። ዋ፣ ደሓን ዲኺ ማማ? ዳኒ ወደይ፣ እንታይ ኢኻ ትኸውን ዘለኻ? እንታይ እዩ ዝእዳውካ ቆንደፍደፍ ኢሉ? ደሓን እዩ። እንታይ ደሓን ደኣ፣ እዚ ናይ ነደቓይ መሲሉ ባዴላታት ክትኩዕተሉ ዝወዓልካ መስል። እስካብ ሓደ ኸኣ እንታይ እዩ እዚ ካልዶ ውጽኢ ዘሎ? ኣንቲ ማማ፣ ናይ ማይ ነፍሒ እዩ። ማይ ነፍሒ ትፈልጢ ቆራሪ እንድዩ እሞ። ኖ፣ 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 ኖ። እዚ ናይ ቁሪ ኣይኮነን። ናይ ባዴላ፣ ናይ ሚነዋለ፣ ከምኢታት እዩ ዝመስል። እንዳነገርኩኺ ናይ ቁሪ ምዃኑ ኣንቲ ማማ። እሞ እንታይ ዶ ተሳኢኑ እዩ? ሎሽን ትገብረሉ፣ ቫዝሊን ትገብር፣ ጓንቲ ትገብረሉ፣ ጃኬት ትኽደን። ኩሉ ድሕሪ ጥዕና እዩ። ከምዚ ዲኻ ኔርካ? ሕራይ፣ ሕራይ፣ ኣይትኾሪ ጥራይ እስኺ። ወዲኻ ዲኻ ዳንኤል ወደይ? ወዲኤ ባባ፣ ቦርሳይ ከምጽኦ። መሓሪ ሓወይ፣ እዚ ቆልዓ ገንዘብ ኣይተውሕደሉ። ኢሂ። እንድዒ ይስከፍ ኣሎ መስለኒ። ሕራይ ደሓን። ንዓናይ በል። ዋ። ናበይ ክንከይድ ባባ? ከብጽሓካ ንማይ ነፍሒ። ኣታ ኣባ ደሓን ብኣውቶቡስ ገይረ ኣነ ከይደ፣ ንምንታይ ንስኻ ትሽገር? ንምንታይ? ከብጽሓካ እንድየ ዝብለካ ዘለኹ። ደሓር ከኣ ሄድ ዲፓርትመንትካ ከኣ ረኺበ ሓፈሻዊ ኩነታትካ ከዘራርቦ ደልየ ኣለኹ። ኣታ ኣባ ደሓን ንስኻ ስራሕካ ደይትገብር? ሎሚ እኳ ሰንበት እዩ። ንዓናይ ጥራሕ ተበገስ። ኣታ ባባ፣ እቲ ሄድ ዲፓርትመንት ከማን እዚ ሰሉስ፣ ሰሉስ ናይ ምሸት እዩ ከማን ዳኣቱ ባባ። የለን ሕጂ ኣይንረኽቦን ኢና። ኬድና። ዋ። ኬድናስ ኣይንረኽቦን ኢና? ኣይንረኽቦን ኢና። እታ ሰበይቱ ክትሓርስ ቀሪባ ስለ ዘላ፣ ሕጂ ዕረፍቲ እዩ ክሓትት ቀንዩ። ሰበይቱ ክትሓርስ ዕረፍቲ ሓትት? ሂንዳውያን ከምኡ እንድዮም ማማ። ሰበይቶም ዝኾነ ነገር ምስ ትኸውን ግድን ግድን ኣብ ጎና ክኾኑ ይኽእሉ ኣለዎም። ኣይ፣ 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 እዚ ንሕና ኸኣ። ኣይ፣ በዓል ኣቦኻ። ቅልውላው ክጅምረና ከሎ ሕርሲ ክንሓርስ ምዃንና እንድሕር ፈሊጦም፣ ተሰነይ ገጾም እዮም ዝገሹ። ሃሎ፣ ንዓኒ ኣታ? ንዓና? ኣታ ባባ እንታይ ድየ ክብለካ ጸኒሐ? ማማ ከይደ እሞ። ባባ፣ ምሽ እንዳነበሩና ካታ። ሰዓት እስከ በል። ኣታ ኸይዱ እንድዩ ሰዓት፣ ባዕ። እንታይ ጌርና እታ እዚ? በጃኻ ስንች ደውለሉ እስከ። ሃሎ። ኣታ እንታይ ጌርናካ? እታ እኮ ገቲርካና ውዒልካ። ኣነ እምበር እንታይ ገይረ? ንህለልካ ፋዘር ከብጽሓካ ኢሉ ኣብቲ ቀደም ተሰናበትኩዎ ህንጻ ኣብኡ ኣለኹ ኣብቲ ኣፍ ደገ። ኣስሒቐካ ምሽ? ኣታ ሎኽሳስ እግሪ ቦይ መረስዕ። ኣላ። ውይ፣ ውይ። ውይ፣ ሞዚ ዓርከይ፣ ካብኡ ሳብ ትመጽእ ደኣ ክወግሓካ እንድዩ። ሞቕ ክሳይ እንዶ ግበር። ወይ ተርኪብካ ገዛ ምጻእ፣ ተዘይኮይኑ ግን ጽባሕ ኣብ ስራሕ ንራኸበላ። በቃ፣ በቃ፣ ቻው። መጽእ ኣለኹ። ኣታ እንታይ ኮንካ? ኣታ ፋዘሩ ድዩ ማይ ነፍሒ ፍትሖ? ኣዝማዕረ፣ ዳንኤል ጫይ። ክንድቡ ኣኺሉስ ባባ ትምህርቲ ምጽሓኒ ኣሎ። ኣንታ እዚ ዕድመ እዚ እኮ እሱ ወሊዱ እኮ እዩ ከብጽሕ ዝግብኦ፣ ንሱ ዝብጽሕ። በጃኻ ዳኒ ከይተዋርደና። ካብ ተማሃራይ ዝኾነ ሰብ ርኢካ ድዩ? ኣንታ ዋላ ረኣዩኒ። ዘይመንቀሳቐሲ ክሕድስ ወይ ከኣ ዝኾነ ወረቐት ክቕይር ዝመጻኹ እዩ ዝመስል። እንታይ ኖርማል። እንታይ? ኦ፣ ከምኡ እዩ ክመስል ዝኽእል። ጥራይ ሕጂ ንዕረፍ ግደፉና፣ ጽባሕ ናብ ተካላይ ሰብኣይ። ባ፣ እታ ተኻንኩም ኣታ፣ ሓባ ሓባ እባ ንበል። ሎማዓንቲ እኮ ሰንበት እዩ፣ ሰንበት ወይ፣ እዩ። ኣኽ፣ ያ በጃኹም። ዘይብሉ። ዋ፣ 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 ሰንቼ፣ ካብ ናይ ሰሙን መቑልና ዲኹም ትብሉ ኣለኹም? እንታይ? ኣንታ ኣነስ ኣይትፈክድን ዲኻ? ብሰንኪ እዚ ፍቁር ቢራ ሰዊግናስ ሕጂ ኸኣ ክንደግም? ኣታ ንዓሞ ክነግረካ፣ ብቢራ ይኮንካ ትሰይካ መጀመርያ መጀመርያ። ጁስ ሰቲኻ ሰቲኻ ኢኻ ትስጉካ። ኩሉ ሓደ። እሞ ሕጅስ ኣይንኸይድን ኢና ዲኹም ትብሉ ዘለኹም? እስኪ ንገሩና። ኣነ በዛ ወገነይ ኣይከይድን። ብራቮ። ኣነ እውን ሙቪ እንዳረኣኹ ክድቅስ ይሕሸኒ። ዳኒ፣ ዲያቦ ንኸይድ ዝዓርከይ። ዲያቦ ዝዓርከይ፣ ሰዲቻ። ኦኬ፣ ኦኬ፣ ጽንሑ። ንዓይ ንሚክስ ናብ ለቖታ። ናይ ሰሙን ኣስቤዛና ንረኻኸብ። እንታይ? ዋ፣ ናይ ሰሙን ኣስቤዛናን ገንዘብና ንረኻኸብ ብለኩም ኣለኹ። ኣታ ሓወይ፣ ኪድ ኣብቲ ገዛ ኣለካ፣ ካብቲ ቦርሳ ሳንጣ፣ ካብኡ ውሰድ። ካብኡ ውሰድ። ኪድ ኣብኡ ኣለካ። ገንዘብካ ኣብ ሓባራዊ ረብሓ እዩ ክውዕል ዘለዎ። ኣንታ እንታይ እዮም ዝብሉ ዘለዉ? ጽቡቕ። ኣይንህበኩምን ኢና ዲኹም ትብሉ? እዋ፣ ኣይንህብን፣ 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 ኣይንህብን። ህልኽ ቀዳማይ ስራሕና እዩ። ኩቢ ሓወይ፣ ሕርር ክብሉ ንኺድ ዶ ንግበረላ? ንኺድ። ንኺድ። በቃ፣ ሕርር ክትብሉ። ኩቢ፣ ኩቢ፣ ሸጊጋ፣ ሸጊጋ፣ ኩቢ፣ ኩቢ። ባዕልኻ ኢኻ ሎማዓንቲ። ኣዋጽእ። ኣነ ነጊረካ። ኣይትስተ፣ ኣይትስተ፣ ተብዝሕ ኣላ። ንሕና ሪያሊቲ ኢና፣ እንታይ ኣለና ንሕና ሪያሊቲ። ኣስቤዛ ሃቡና እኮ። ሃቡና ኢልኩም። ኣነ ነጊረኩም እየ ሰማይ። ካብ ሽሮ ቢራ ሓይሽ ኢልኩም ቢራ ኸኣ ኣታ ታይ ታይ ዝኻፍታ ወይተር እምበር ከፊእካ ሚኪ። ኣታ ስቕ በል በሎም። ኣበይ ክብሉ እዚኦም? ተረቢሸ። ዋ፣ ኣታ ስቕ ኣብሎ፣ ስቕ ኣብሎ። ኣነ ብለ? ስቕ በል። ስቕ ሚኪ፣ ከምኡ ይኽእሉ እዮም። ንዖም ዝተሰሚዕካ ሓራይ ትብሎም፣ ሓራይ ትብሎም፣ ኣብ ደይ መደብካ ኣይትኽእልን። ተሰጒግካ ነርካ፣ ሕጂ ካብ ገና ስጎግ። ዶበል ኣስካ፣ ኣስካ። ኣታ ኩቤት ኮንካ። ዶበል ኣስካ። ኣታ ዝኸይድ ብላዮ። ኣታ። ዝኸይድ ብላዮ። ኡይ፣ ኧረ ደሓን በለይ። ኣታ ኩቤ፣ እቲ ደንጎላ እዩ ከልቢ ኣይኮነን። ደንጎላ ኣጠቅካ እምበር። ወላትከ ሸኪክም። እዚስ ደንጎላ ከልቢ እዩ። ኣታ ደንጎላ እዩ። ኣታ ከልቢ እዩ። ቤት ናልፈል። ዋ፣ ኣታ ደንጎላ እዩ እዚ። ሮፍ፣ ሮፍ፣ ሮፍ። ኣይንሓድርን ኢና፣ ኣይንሓድርን ኢና፣ ኪድ። ኣታ እዚ ከልቢ ተሸፊኑ። ኣታ ሚካኤል። ኣታ ተሸፊኑ። ድሌታ ንሱር ረኺቡ። ኣታ ትኽብሮም፣ ኣታ ትኽብሮም ርእዮ፣ እቲ ከልቢ ተሰኪምዎ ዝኸይድ ዘሎ መሲሉ። ሩፋ! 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 ሚኪ፣ ኣታ ኩቢ፣ ዳኒ። ኣታ ዳኒ። ኣታ ተስእ፣ ኣታ ዳኒ። ኣታ ሚኪ። ኣታ ኩቢ፣ ሚኪ። ኣታ ተስኡ፣ ኣታ በጃኹም። ኦይ፣ ውረዘይ። እዋይ። ኣታ ወጊሑ ድዩ? እዋ፣ ኣታ ወጊሑ ጥራይ ረፊዱ እዩ ዝመስል ዘሎ ኢኻ። ኣታ ተስኣኒ ሚኪ፣ ኣታ ተስኣኒ ሚኪ በጃኻ። ኣታ ሚኪ። ኣታ ሚኪ። ወረዘይ፣ ወረዘይ። ኣታ መን እዩ ክረግሓና ሓዲሩ? ኣታ እቲ ሙሉእ ለይቲ ክትጉዕዝ ሓደርካ ኣታ። ዋይ፣ እሱ ክረግሓካ ሓዲሩ እምበር፣ ኣታ መን እዩ ክረግሓካ? ኢቱ እንታይ ደኣ? ተስእ ኣታ ሙት። ባእ። ኣታ ሰናይ። ሰዓት እስከ ናብ ሰብኣይ ክንከይድ። ኣይ፣ ኣነስ ከምዚ ኢልና ናበይ ክንከይድ? በጃኹም ርእሰይ ፍንቅል ክብል ደልየ ኣለኹ። ኣታ ተስእ እንዶ ጥራይ በጃኻ ካብ ስራሕካ ከይትፍንቀል። ባእ፣ እንታይ መዓት እዩ እንዴ? እቦይ፣ እቦይ፣ ዓይነይ ድዩ? ኣታ እንታይ ኾንካ ሰኒ? ኣታ ሰዓትካ እስከ ርአ በጃኻ፣ እንታይ እያ ትብለኒ ዘላ እዚኣ? እቦይ! ፋዱስ 10 ንብላ ኣሎ። ናይ ለይቲ እዩ፣ ናይ ቀትሪ። ኣታ ፀሓይ ደሎ ለይቲ ሪኢኻ ትፈልጥ ዲኻ? ኣታ እንታይ ሙሲባ ኢታ? ኣታ ብድቁስና ፋዱስ ኮይኑ። እውይ፣ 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 እውይ። እውይ ሰናይ ትብሉኻ ሰብሲ። በቃ ህይወትና ክዘራርግ ጥራይ ከተዓጢቕካ። ደስ በልካ። ኩሉ ግዜ ብሪስክ ምእታው ንስራሕኻ ደስ በልካ ሕጂ። ኣታ ሓወይ፣ ኣነ ዶ ብሓይሊ ወጢጠ ወሲደካ እየ? ብሓይሊ ዶ ኣመንጊገ ኣስተይካ እየ? ከምኡ ትብለና። ስቕ በል፣ ስቕ በል። ብሰንክኻ እዩ፣ ብሰንክኻ እዩ ሕጂ እውን። ኣንታ ሓወይ፣ ኣነ ዶ ብሓይሊ ወጢጠ ወሲደካ እየ? እንታይ ግበር ትብሉኒ ኣለኹም ንዓይ? ኣይትሓፍርን ኢኻ ከምኡ ትብል? ህልኽ ሒዝና እምበር ፈቲና ድና ከድና። እሞ ኣታ ሓወይ፣ ናትካ ጉዳይ ይኸውን፣ ንዓይ እንታይ ግበር ትብለኒ ኣለኻ? ኣታ ስቕ እንዶ በሉ በጃኹም ኢልናኩም። ኣታ ካብ ኩሉ እዛ ነጅስ ሰበይቲ ከይሰምዓና ዝገደደ ህውከት ከይንፈጥር። ቀስ እንዶ በሉ። ኖርማል እንድዩ፣ እንታይ ኮንኩም ተካብድዎ ነዚ ጉዳይ? ኖርማል እዩ። እንታይ ኖርማል? እንታይ ኢኻ ሲል ካብ ዝኾኑ ዘይኮኑ ኖርማል ኖርማል ትብል? ኣብ ኮነ ናብ ክርና ኣብ ጥቓ ዘይከኣልናስ ኖርማል ኢለን። ኣንታ እንታይ ኮንካ ኢኻ ንስኻ ክትረዳዳእ ዘይትፍትን? ቁሩብ እስከ ክትረዳዳእ ፈትን። ኮይኑ እንድዩ። ስለ ዝኾነ እዩ ዘዛርበኒ ዘሎ። እሞ ኪድ ኣቐዲምካ ክትሓስበሉ ነይርካ። ባዕ። እሽ፣ ዝገበርኩም ጌርኩም እምበር ብላዕሊ ኮንኩም። ኣታ እንታይ ኢና ብላዕሊ ክንከውን፣ እንታይ ዝገበርና ሰባት ኢና ንዓና ብሌም ትገብሩና ዘለኹም? ዝኾነ ኩላትና ክስታይ። ስማዕ ክነግረካ፣ ብመጀመርትኡ ከምኡ ትሓስብ ተነይርካ፣ ቅድሚ መስተ ምጅማርካ ኣላርም ክትመልእ ነይርካ። እዚ ኸኣ ናይ ኩላትና ሓላፍነት እዩ፣ ኩላትና ንሕተተሉ ጉዳይ እዩ። ወይ፣ ወይ ኣነ እንታይ ዕድል እዩ ዘለና ኣነሲ? ተማሂረ ሰሪሐ ድኻ ኣደይ ክኣሊ እንዳበልኩስ፣ እዚ መኻልፍ እዚ ኸኣ ክገጥመኒ። ኣታ እንታይ መዓት እዩ ወደይ? ኣንታ እንታይ ኢኻ ኾንካ ምኒን ትብል ዘለኻ? ዋታ ሰናይ ገለ እንዶ በሎ። ኣታ ኩቤ፣ ኣታ እንታይ ኢኻ ኣኺልካ ኩሉ ግዜ ዕሚሚም ትብል? እንታይ ኾንካ ኢኻ ትማር ዘለኻ? እንታይ ኢኻ ደሊኻ ሕጂ? እንታይ ኢኻ ኾንካ? እንታይ ዘይከውን? ልዕሊ እሞ እንታይ ክኸውን እየ? ዘይወስከና እዩ። ካልእ ጼርና። ሕራይ። ሕራይ። ሕጂ ካብ ስራሕ ንስጎም። መን ተሰጒካ ኢልካ? መን ተሰጒካ ኢልካ? ኣታ እንታይ ክትብል ኣለኻ ንስኻ? ስማዕ እስኪ፣ እዚ ስራሕ እዚ እኮ ብህይወት ዘሕትተካ ስራሕ እዩ። ሙሉእ መዓልቲ ከይበልዓን ከይተሓለባን ውዒለንሲ፣ ሕጂ ኸኣ ክትኮነ? ዋ። ብዘይብኡ ቀልቀለም ውሒዱ፣ ኣይተብልዕወንን ዲኹም ዘለኹ ኢሉ ቀዳይ ዓጭዓጭልና እዩ። ሕጂ ኸኣ ዓጺናዮ ውዒልና፣ እንታይ ክብለና እዩ መልዕል ዝና? ኣታ በጃኹም ኢልናኩም፣ ኣታ ንሕና ጥራይ ንረጋጋእ። ጽቡቕ እንዲኹም ዘለኹም፣ ግን ኮይኑ እዩ። ኣብ ክውን ነገር ከዓ ወላ ሓንቲ ነገር ክንዛረብ ኣይንኽእልን ኢና። በጃኹም፣ ብዝተኻእለና መጠን ንሕና ዓቕሊ ንግበር። ካብ ኩሉ ኣምላኽ ኣሎ። ኣጆኹም። ምሽ ዶ ኣምላኽ ዘለዎ ቦታ እሞ ደይከድና? ባእ፣ ኣታ ተኾንኩም ኢኹም ዘዕላልኩም ጭንቀት ኮይኑ። ባእ፣ ንዑናይ በጃኹም ተስእ፣ ንዑናይ፣ ንዑናይ። ልዕሊ ኩሉ ሕጂ ደሕስበን ደሎሲ ኣበይ ኢና ክንውዕል? ኣንታ ደሓን ኮለል መበል ኣይንስእን ኢና። ንኺድ ኣብ ገሊኡ ኸይድና ንቑረስ እሞ ደሓር ሽዑ ዝኾነ ንገብር። በሳ ኮለል መበል ኣይስእን። ብስራሕ እኮ ኢኻ ትስእንሳ። ዋታ ንዑናይ እንዶ በጃኹም፣ ንዑናይ በጃኹም። ቁርሲ ግበሩ ተደሊኹም እምበር፣ ኣነ ሓንሳእ ርእሰይ ሕሚሙኒ። ዋላ ኣነ ክድቅስ እየ። ባእ። ኣታ ተስኡ፣ ኣታ ተስኡ፣ ተስኡ፣ ተስኡ። ኣታ ደሊ ተስኡ እንዶ፣ ተስእ። ኣታ ሰብ ከይተስኣና ሕጂ። ኣታ ንዕናይ እንዶ ካብ ኩሉ ሶኒ ከይተረኩሰና ሎማዓንቲ ኮይዛ ሰላምና ጌርና ንኸይድ። ጀማሪ ኣድሚት። ሚኪ። ዳኒ። ኩቤ። እንታይ ደኣ እንዳጸዋዕኩም ስቕ ኢልኩም ትኸዱ? እቶም ኣብ ኮሌጅ ዘለና ዘይተበጥርምናስ ሪኣድሚት ከኣ ክትብጥሮም ጀሚርኩም? ናይ ደሓን ዲኻ እዛ ዘረባ 10 ግዜ ደጋግማ ዘለኻ? ስማዕ እንዶ፣ ከይወደቅካ እኮ ትስጉም ዲኻ? እንታይ ኢኻ ኾንካ? እንታይ ደኣ ዝነደርካ ትመስል ሰናይ ዓቢ ሰብ። ክንዲ ሰላምታ ድዩ? ሰላምታ ደኣ መዓስ እዚኣ ገዲፍካያ? ክዘክረካ ዶ? ዋላ ሓንቲ መዓልቲ ረሲዐ ኣይፈልጥን። ሰናይ ነብሲ። ብዝኾነ፣ ስብእነት ኢልካ ትሓስቦ ነበርካ፣ ኣብ ከመይ ኣውዲቕካ ኣሎ ርኢኻዮ ኣለኻ። በንጻሩ እቲ ንዓይ ውድቀት ኢልካ ዝሓሰብካዮ፣ ዓወት ከም ዘምጻለይ ተረዲእካ ኸውን። ዋእ። ብኸመይ እዚ? ካልእ ይትረፍ ባራ ተባሂልካ ተሰጒግካ። ኣነ ግን ስቲል ክሳብ ሕጂ ብጽቡቕ ነጥቢ ትምህርተይ ይቕጽል ኣለኹ። ሕጅስ ነዚ ከም ዓቢ ጉዳይ ሒዝካ ዲኻ ሕነይ ፈድየ ገለ ትብል ዘለኻ? ዌል፣ ከምኡ ዘይኮነስ ግን ሽወይ ሓጎስ ተሰሚዕኒ ኣሎ። ዝተረፈ ግን ክስዕበካ ምዃኑ ከይትዝንግዕ። ምሽ? ኦ። ኣንተ፣ ዲኻ ጸፊዕካን? ኪስከ። ቀትለከ። ቀትለከ። ኣይገድፈካን። ነዚኣ ኸዓ ሕነይ ተዘይፈድየ ሳሚ ኮንኩን ከርእየካ እየ። ክላ፣ ክላ፣ ኪድ እያ። ኣነ እታ፣ ኣታ ንዓና እንዶ። እንታይ ዓይነት ሰብ እዩ እዚ? እንታይ ረኺብኩም እስከ ንገረና። ኣታ ኣይትፈልጥን ኢኻ። እንታይ እዩ እዚ? ኣታ እንታይ ዓይነት ጉንዲ ሰብ እዩ እዚ? ባዕ! ኣበይ ዲኻ ነርካ? እቲ ጸርፍኻ እሞ ኣብ ጅባኻ ሓዘለይ። እንታይ ባኢስኩም? ኣታ ምስዚ መጅላግ ደኣ እንታይ ከባእሰኒ? ባዕ! ግን ኣብቲ ማይ ነፍሕስ ንሓንቲ ሓቢዋ፣ ሓቢዋ ሓቲትዋ ኸኣ ኣብያቶ። ኣነ ኸኣ ምሳይ ይጅምር። ተወዲኣ። ጀሚረ ገለ እንዳኸድና ኮለና መጺኡ ሽዑስ ከልየለይ፣ ይሕብያ ዶ? ብዘይ ብኣ ክነብር ኣይደልን እዮ ገለ ይብለኒ። እሞ እንታይ ኢልካዮ ንስኻ? ሰናይ በጥራ እሞ ትግጥመኒ እንዲኻ። ኮይስቴላትካ ደኣ ተሓንጊጥካ ውሰዳ ኢለዮ። ቻው። ንሳ ግን ብፍቕረይ ጣዕ ኢላ ስለ ዝነበረት ዋላ ሓንቲ ክትገብር ኣይከኣለትን። መዓ ሰላማ ኢላቶ። እዚኣ ጥራይ ተቐይሙካ ዘሎ? እንታይ ኖ ኖ፣ ናይ ሚካል ጉዳይ ከኣ ትፈልጥ ኢኻ ዳኒ ዓርከይ። እዋ፣ ዝክሮ ጽቡቅ ገይረ። ንዓ ከኣ ሓቢዋ ገለ ሳክ ዳምዳም እንዳበላ ከሎ መጺአ ቀዚፈያ ኣና። ይቕዘፍካ። ኣታ ተኾንካ ተሓምቕ ትዛረብ። ብድሕሪኡ ብዝኾነ መጺኡ እሱ ደዳሓዘን ኣነ ዝምንጥሎ ሳክት ንዑ ዝተላለኽክዎ ገለ መሲሎ መጺኡ ክንደይ ታካር ዝክሮ ሽዑ። ግን እስኻ ብሓቂ ዲኻ ንዑ ክትገድእ ዘይተበገስካ? ኣታ ተኾንካ እታ ቁቤ ሞሰናይ ኣይፈለጥካንን። ኣንታ ኣበይ ከ ከርክበሉ? ኣጋጣሚ እኮ እያ እታ ጉዳይ። በጃኹም ኢለኩም ዋላ ንሱ ከማን ቆልዓ እዩ። ነዛ ጉዳይ እዚኣ ኣካብድ፣ ኣካብድ፣ ኣካብድ ኣቢሉ ምእታውን ምውጻእን እኮ ይኸሊእና ነይሩ። ባዕ። እዋይ፣ ቁም ነገር ከንተሳእነስ፣ እዋይ ሕመቕ። ኣታ ሰናይ፣ እዚ መሪር ታሪክካ ተዝሰምዑ እቶም ስድራኻስ እንታይ ይብሉ? እንታይ ደኣ ደሊኻ? ከምዚ ከማኻ ገለ፣ እውይ፣ ንዓኺ ዝወሰደስ ተዓዊትሉ፣ ገለ ክብለኒ ደሊኻኒ? ዋ፣ ባዕለይ ዘይድረረን ባዕለይ። ኣሞራ ደረርካ። ዋላ፣ ዋላ። ኩቢ ሓወይ፣ ኣነ ነጊረካ እየ፣ ንስኻ ተሓይሽ። ስምዐኒ፣ እዛ ጉዳይ ነታ ዳዳ እያ ባዕልና እብለካ ኣለኹ። ሱቕ በል። እ? ሱቕ በል። ስኢልካ እስኪ ኣይትሰለ። ናይ በዓል ሩታ ገለ ፍለጥ ድዩ? ኣንታ ናይ ሩታ ትብል ኣለኻ፣ ናይ ሲስተሩ ኮርዶ እየ፣ ናይ ሲስተሩ ኮርዶ። ኣርዳ እየ ጥራይ። ሱቕ በል። ዎ፣ ኣነ በገገኛ ሓፍ ከይበላ ቋቋ በላ ድበሃልካ ከምዚ እዩ። እንታይ ገዲሽኒ ኢኸ? ዋላ ደይ እናቐቱ። ስማዕ እንዶ፣ ደሓን ዲኻ ሎማዓንቲ ክላስ ተቐጺዕካና ውዒልካ? ንስኻ ክላስ ትብል ኣለኻ? ደፈና ንስከ በጃኻ። ናይ ምንታይ ደኣ ክብለካ? ናይ ምሸት ክንኣቱ ዶ ኣይኮነን ነይሩ መደብና? ድሓር ከኣ ኣቴንዳንስ ቀውጢ ከም ዘላ ገለ እናፈለጥካ። ኣታ ሰኪትካ ናይ ተጭሕመና። ባዕ። ደይ ትሙት ነዚ ወዲ ገለ ከይገበርኩዎ ማይ ነፍሒ ገጸ ኣይንቀሳቐስ። መን ወዲ እዩ ኸዚ? ኣታ ንዑ ነቲ ሰናይ። ሰናይ? መን ሰናይ? ኣታ ሰናይ እቲ ሰናይ 15። ኣበይ ደኣ ረኺብካዮ? ኣታ ዓንተወይ ምስ ደቂ ገዝኡ ብሓንሳብ እንዳኸዱ ከለዉ ረኺበዮ። ያ ሕሉፍ ሓሊፍዎስ ሃሪሙኒ እኳ እዩ። ናይ ቀደም በሰላይ ከይሓለፈስ ሕጂ ኸኣ ክደግመኒ። ጽናሕ ጥራይ ነዚ። እውይ፣ ብነብስኻ ኸኣ ህልኸኛ እንዲኻ ኾንካ እታ ሳማ ዓርከይ። እምበር ንዳኒ እኮ ረኺበዮ ነይረ። ኣበይ ረኺብካዮ? ማይ ነፍሒ። እንታይ ደኣ ክትገብር መጺኻ ገለ ኢለስ መንቀሳቐሲ ከሕድስ ዶ ገለ ኢሉ። ድሓር ተሓተትኩ ግን ኩሎም ደቂ ገዝኡ ሪኣ ድሚት ወጺኦም ከም ዘለዉን ገዝኦም ከም ዘይኣትዉን ገለ ፈሊጠ። ኪያሮ ዲኻ? ስጋት ገለ። እሞ እንታይ ንገዝኦም ኣይሐከይዎን ማለት ድዩ? ኣይሐክይዎም። እንታይ እስከ ንመሃር ኣላ እንዳበሉ ካብ ገዝኦም ወጹ። ገዛ ተኻርዮም እዮም ግን ተቐመጡ። ምስ ሰንበቲ ከኣ ከምዚ ናህና ገዝኦም ይኸዱ። ኣታ ከመይ ዓይነት ዝማሩ ሰባት እዮም ኣታ እዚኦም? እቡይ! ኣታ ንሪኣ እንዲና ዘለና። ገሊኣ ፈንጢሳ ብገለ ክትጠፍእ፣ ገሊኣ ገመድ ሰቒላ ሸቐቕ ክትብል ኢና ንሪኣ ዘለና። ፖው! ፖው ወደይ መዓረይ። እዚኦም ግን ሓሲቦምላ። መኺሮምላ እዚኦም ናይ ብሓቂ። ሪሊ? እንታይ ዓይነት ምኽሪ? ስማዕ እንዶ ክነግረካ። ካብ ገዛኻ ወጺእካ ዘይትፈልጥስ ከመይ ጌርካ እስከ ህይወት ከተመሓድራ? ዘይከውን። ከቢድ እዩ በጃኻ ኢለካ። ግደፎ እንዶ ግደፎ ጥራይ። ነዚ ምድሩ ሰናይ ደኣ በዚኣ እንድየ ደኣ ዝረኽቦ። እንታይ ክትገብሮ? ኣሳራጢ የብሎ እታ። ኣታ ከምዚ ዘሳራጠኒ ኣሳራጢ ይገብሎ እየ። ገለ ዓይነት ሕክያ ኣለዎ። ኣቀዛዚኻኒ። ኣቃጢለኪ ዶ? ኣቀዛዚኻኒ። ኣታ ከመይ ድያ? ኣታ ከመይ ድያ? ብቐሊል ኣይኮንኩን ኣምፂኤ እኮ እታ። ብቐሊል ኣይኮንኩን ኣምፂኤ ክነግረካ። እዋይ፣ እዋይ፣ እዋይ። ኣታ ሰብሲ እንታይ ኮይኑ ይሰርሕ ኣታ? ከምዚኣ፣ ከምዛ ዝወዓልናያ በቃ ኖርማል ኮይኑ ዶ ይውዕል ኢኻ ኣታ? ዘይካ ገጠምጠምጠም። ትማሊ ንጨራሪ ምስ በልካ፣ ሎማዓንቲ ርእይቶ በልኳ ፍትሕ ትሕ ኢሉ ውዕሉ ዝነብስና። እንቋዕ ትማልስ ጨረምና። ጽባሕ ከኣ ስራሕኻ ከይትፈትሕ ጥራይ ፍራሕ። ኣታ እንታይ ኢኻ ታስኻ? ኣታ ሓደ መዓልቲ ባ ጥዑም ተዛረበሉ ዝመልሓስካ። ኣንታ ኣውጺእና ዶ መዓር ጌርና ደሪዝና ክነእትዎ? ኣየ፣ ንዓኒ ደኣ እሞ ድኸይን። ኮረንሾ ዘይረኸብኩስ መዓር ትብል? ምዕረፍ። ተበል፣ እሱ እኳ ተጥዒምዎ እዩ። ዕደር ብል ሚካ ዓርከይ ተረኸበ። እዋይ ዳኒ ዓርከይ፣ መዓር ናፊቐዮ ዘለኹ። እውይ። ጠስምኽ። ጠስሚ ዓይነይ። በዛ ዓይነይ ክትወጽእ፣ በዛ ዓይነይ። ስጋ፣ ስጋ በዚ ቀይሕ፣ በዚ ጻዕዳ ሳላጣ ጌርካ። ጅርጅር፣ ጎኑ፣ ሩዝ። ግደፍ ሰንቺ፣ ግደፍ ሰንቺ። ኣፈይ ማይ ምዕጎን ኣሎ። እሞ ወሓጦ የለን፣ የለን። ካብ ኩሉ ሚኪ፣ ትሽሻ ድዩ ናፊቑ? ዋው፣ ያ። ዓሻ፣ ዋዛ እኮ እዩ ሓሲብዋ። ኣኽፈደ ደሞ ተረካቢ መሲልካ? ኣብ ቆሎ። ኣኽፈደ ተረካቢ ኣይኮይኑ። እውይ። ጎዶ ፍራስ ጎዶ። ካልእ ዕድል እዩ። ግደፍ፣ ግደፍ ክብሮም። ክብሮም ተጀሚሩ ምስትምሳል ሽግር እያ። ብሩኽ መዓልቲ ኢና ውዒልና። ብሩኽ ለይቲ ምእንቲ ክንሓድር ሰላምና ጌርና። እወ፣ እወ፣ ሽግር የለን። እወ፣ ኣነ ሕጂ ኣይዛረብን እየ። ሶሪ፣ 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 ሓወይ ሶሪ። ጀሚሩ መትሓዚ ይብሉ። ኣታ ዝኒካ መማረሪ። እንታይ ዕድሉ በሃል እዚ ደቂ። ሓንሳብ ሰሎሎ ተኣቲካስ በቃ ሕልፈት የለን። ኣታ ተኾንኩም ኢኹም ኣታ ኖርማል እንዲ እዚ ዓቢ ነገር ኮይኑ እዩ። ኖርማል እኮ እዩ። ኖርማል? ኣይነ ኖርማል። እዚ ኖርማል? ክትፈልጥ ከኣ ብሰንክኻ ይመጽእ። ኣንቁረኒ በል። ኩሉ ሕማቕ ብሰንኩ ምስ መጸና፣ መዓስ ከ በዚ ጽቡቕ መጺና ፈልጥ? ሕጂስ ኣበይ ኢና ንረኽቦ ካልእ ስራሕ? እታ ደሓን ደሓን ኣታ ሚካ ሓወይ፣ ኣምላኽ ኣሎ። በቃ ኣምላኽና ሒዝና ጥራይ ስቕ ንበል። ግደፉና እስኪ። እንታይ መዓት እዩ ወደይ? እንታይ ዓይነት ዕድል እዩ ዘለና ንሕና? ኣታ ዳና ዓርከይ ሓግዘኒ እባ ንዓይ ተኾንካ ደኣ። ዋ። ሕጂ እኮ ፋይናል ኤግዛም ቀሪቡ እኮ እዩ። ሽዑ ሳመር ክኣቲ፣ ሽዑ እኮ ጉዳይና ንገብር። ተኾንኩም ደኣ። ዋ። እንዴት ተሪፍዎ ደሎ? 2 ሰሙን፣ 2 ሰሙን ጥራይ እኮ እዩ ተሪፍዎ። ሽዑ ገዛና ክንከይድ ኢና። ዋታ ሰናይ እንታይ ዓይነት ዘረባ ኢኻ ትዛረብ ዘለኻ? እቲ ብድሕሪኤን ዘለዋ 6 ወርሒ እንታይ ክትገብረን ኢኻ? ኣንታ ኖርማል ንሱ ኸዓ ከይተረድኣና ከምዛ ናይ ሕጂ ንሓልፋ። ኣታ ተኾንኩም ኢኹም። ሽዑ ኸዓ እሞ መጽናዕትናን ገለ እንዳገበርና ገለ ማራ ኬፍ ዘለዎ ኸውን። ንኩቤላ ራሰና ገለ በዓል ኣታ ተኾንኩም ኣታ። እዚ ኩሉ ወሲና ንቕድሚት ተበጊስናስ ንድሕሪት ክንምለስ ኣትሓሰብዎ እሞ። ኣይ፣ ከምዚ ክትብል ከለኻ ካልእ ሰብ ተዝሰምዓካ ቁም ነገረኛ ምመሰልካ። ቀሻሺ። ኣታ ሚኪ፣ ኣኽ ሚኪ፣ ሚኪ፣ እሳ እንኳዕ ሚኪ ኾንካ። ኣታ ተኾንኩም ኣታ፣ ልዕሊ ሕጂ ንኹቤ ንረጋጋእ በጃኹም። እዋ፣ ከምኣ ትሓይሽ። እወ። ያ ጀምዓ ክትፈልጡ፣ ኣቦይ መረስዕ ተኸደ፣ ኣቦይ መዘክር መጽእ። ልክዕ፣ ልክዕ እያ። ኣታ ንሕና መን ከም ሪእ ኣድሚት እያ፣ ተኾንኩም ኢኹም። ያ መን ከም ሪእ ኣድሚት እያ። ልክዕ፣ ልክዕ፣ ልክዕ። ያ። ሚኪ፣ ሚኪ። ኩቤ፣ ኩቤ፣ ኣታ ኩቤ።